ሄሎ። እንተ ኾንካ ደኣ ቀልጢፍካ ዘይትቕበል? ሰላምታ ምቕዳም ዶ ኣይምሓሸካን? ንመን ኣታ ሰላም ክብሎ? መቸም ዋዛኻ ኣይጽገብን እዩ። ኣታ ናብ ዘደወለካ እስከ እቶ በጃኻ። እወ፣ እወ። ጸኒሕካ ክትጭነቕ ምዃንካ ስለ ዘረጋገጽኩ እየ ቅድሚ ምዝንጋዕካ ቅንጥው ከብለካ ደልየ እምበር፣ ምሳኻ ነዊሕ ዘረባ ምዝራብ ብጣዕሚ እዩ ሰልቻዊ። ኣየ ሰተ፣ ጨጉርኻ ምቑናን ጥራይ ትኽእል እንዲኻ ዝመስለኒ ነይሩ። ለከ ዘረባ ኸኣ ምቑናን ትኽእሎ ኢኻ። ይኣኽለካ በል። ተዘናጊዕካ ተኾንካ ቅንጥወካ ዝዓርከይ። ሕጂ ገንዘብ ሒዝካለይ ጥብ በል። ገንዘብ ደሊኻ? ዋይ ኣነ ሄኖስ። ኦይ፣ ስማዕ፣ ስማዕ። ሕጂ መረረኻ ክሰምዕ ኣይኮንኩን ደዊለልካ። ቀልጢፍካ ጥራይ ምጻእ። ሕራይ፣ ኣካውንትኻ ስደደለይ። ኣካውንት የብለይን። ከም ዘይብልካ እሞ እፈልጥ እንዴ? ናይ ኣቦ ወይ ናይ ቁሪ ስደደለይ። ናይ ብሓቂ ሓንቲ ሕቶ ክሓተኪ መልስለይ። ንስኺ ዶ ትጽብቒ ዋላስ እዚኣ? ኣነ። ቢንጎ። ሓቂ ተዛሪብኪ። ንስኺ ትመስሊ ኮኾብ ኣዋልድ ከለኽንስ ንዓኺ ገዲፈ እንታይ ኮይነ ኢለ እሞ ምስዚኣ ክዘውር? እሞ ኸኣስ ካባኽን ዘይትጽብቕ ጓል? ተሓሰብኪ ከመይ ድዩ ነብሰይ ክገብረለይ? እንድዒ፣ እንታይ እሞ ደኣ ክብለይ? ግዜ እኮ ኢኻ ከሊእኻኒ። ዳሕራይ ክነግረካ ሰጠ። እዚ ንስኻ ትበኒ ዘለኻ ገንዘብ ምስ ገበንካ ከተነጻጽሮ ከለኻ ዋላ ሓንቲ ጥቕሚ ከም ዘይብሉ ተረዳእ። ሕራይ? ኣነ ኸኣ ዕርክነትና ርእየ ንሕልፈት ከፍርደካ ዝኽእል በዘን ዘይጠቕማ ቁሩብ ቅራቦ ገንዘብ እየ ሸፊነልካ ዝጓዓዝ ዘለኹ። ዘይዚኣ ፈሊጥካ ደኣ እዚ ኩሉ ትጻወተለይ ዘለኻ? ኖ፣ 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 ኖ። ሰተ፣ ንዓይ ከተመስግነኒ እዩ ዝግብኣካ። ኣነ እኮ ይሓልየልካን ገበንካ ድማ ሸፊነልካ ዝኸይድ ዘለኹ ሰብ እየ። ብዝኾነ ሕጂ ገንዘበይ ሃበኒ እሞ ክኸይድ። እሞ ሄኖስ ተወልደ ዝነበረ ደኣ ሄኖስ ሙሴ እምበር ቀይሮ ሽምካ። እዚ እኮ ስደት እዩ። ንጎ ንጎ ካበይ ክሕለበልካ ደሊኻ ኢኻ ገንዘብ ትብለኒ? ላግጽኻ ኣይጸላእኽዎን ሙሴ ዳንኤል። ኣነ ግን እኮ ተኾበለይ ኣይኮንኩን ዝብለካ ዘለኹ። ምስጢርካ ስለ ዝዓቀብኩልካ ናይ መዕቀቢ ምስጢር ገንዘብ ክፈለኒ እየ ዝብለካ ዘለኹ።